ሓደ ግዘ ህይወት ምስ መን ተራኽበና ፍጹም ኣይንፈልጥን። ከምዛ ሓንቲ ሳንቲም ክልተ ገጽ ዘለዋ እሞ ኸኣ እቶም ገጻት ዘይራኸቡ፣ ህይወት እውን ልክዕ ከምኡ እያ። ናይ ህይወት ዝፈልዮ ነገር ሓደ ጥራሕ ዘይኮነትስ ብዙሕ ገጻት እዩ ዘለዋ። ዘለዋ ገጻት ካብ ምብዝሖም ዝተለዓለ ዝበዝሕ ግዘ መብዛሕትኡ ሰብ ኣብ ዘይኮነ ቦታን ብዘይኮነ መንገድን እንዳኸደ ዘለዎ ህይወት ንኽጸልእ ይገብር። ብህይወት እንትትነብር ዝበዝሕ ነገር እንዳፈተንካዩ። ብህይወት እንትትነብር ብዙሓት መሰናኽላት እዮም ዝገጥሙና። ካባና ዝድለ እንኮ መማረጺ ነቶም ፈተናታት ብምዕጋስ ምስጋር እዩ። ብጽቡቕ ተዓጊስና እንተጸኒሕና ኣብቲ ዝኸፍአና ክንሓልፎ ግድን እዩ። ካብ ኩሉ ንላዕሊ ኣብ ህይወት ንናይ ማንም ሰብ ህይወት ምብልሻው ምኽንያት ክንከውን የብልናን። ምኽንያቱ እቲ ሰብ ብሰንኪ ናትና ፈተና ተፈቲኑ እንትሓልፍ፣ ንስኻ ግን ፈተናኻ ዝገደደ እዩ ዝኸውን። ስለዚ ኩሉ ግዘ ዓርስኻ ምኽኣል እዩ ዘድሊ እምበር ንባዕልኻ ክጥዕመካ ናይ ሰብ ህይወት ክተበላሹ የብልካን። ሰላም ኣብ ሓደ ናይ ገጠር ማሕበረሰብ እትነብር ምልክዕቲ ጓል ሄዋን እያ። መጀመርታ ንዝረኣያ ሰብ ኣብ ገጠር ከፊእዋ ዝዓበየት ኣይትመስልን። ካብ ብቑልዕነታ ኣትሒዛ ንጽሬት እትፈቱ ጽሪሪ እትብል ጓል ሄዋን እያ። ብዙሕ ሰብ እንትሪኣ ንዕረፍቲ ናብ ገጠር ዝኸደት እያ እትመስሎ። ሰላም ማለት ንወለዳ ብኹሉ ነገር እትሕግዝ ለባምን መስተውዓሊትን እያ። ብልዕሊኣን ብትሕቲኣን ዘለዉ ኩሎም ኣሕዋታ ደቂ ተባዕትዮ ስለ ዝኾኑ ኩሉ ናይ ገዛ ስራሕ ዘበለ ባዕላ እያ እትሽፍኖ። ገና ኣብ ንእስነት ዕድሚኣ እያ ኩሉ ስራሕ ዘበለ ክኢላቶ ንወለዳ ትሕግዝ። ኣዲኣ ንሰላም ብምውላዳ ኣዕሪፋ እያ እንተተባሃለ ቀሊል ኣገላልጻ ኣይኮነን። መቸም ኣብ ሓደ ሓደ ናይ ገጠር ገዛታት እተን ኣንስቲ ኣብ ማሕረስ ስራሕ ውዒለን ገና ድኻመን ከይለቐቐን ተመሊሰን ናይ ገዛ ስራሕ ወጋጊነን ምግቢ ክሰርሓ ቡና ከፍልሓ ይረኣያ። እዘን ኣንስቲ እዚኤን ሙሉእ መዓልቲ ኣብ ስራሕ ምዃነን ብጣዕሚ እየን ደኺመን ዝውዕላ። ዘለተን ናይ ዕረፍቲ ሰዓት ለይቲ ዋላ እኳ እንተኾነት ንሳ እውን ንመዓልታዊ ዝኸውን ስንቂ ንኸዳልዋ ብለይቱ ካብ ምድቃሰን ተላዒለን ድኻመን ከይዕረፋ ናብ ካሊእ ስራሕ ይኣትዋ። እዚ ዓይነት መነባብሮ ኣብ እንዳ ሰላም ቤተሰብ ኣይነበረን። ኩሎም ኣብ ስራሕ እንትወፍሩ ሰላም ከኣ ኣብ ገዛ ጸኒሓ ኩሉ ናይ ገዛ ስራሕ ዘበለ ወጋጊና ምስ መጹ ብኣግባቡ ምግቦም ቀራሪባ ጥዑም ቡና ኣስትያ ንኸዕርፉ ትገብሮም። በዚ ዓይነት ጸባያ ንሰላም ዘካብደላ ሰብ ኣይነበረን። ኩሎም እዮም ዝፈትውዋን ዘኽብርዋን። ስርሓ ወዳዲኣ ትምህርታ ተጽንዕ። ኣብ ገጠር እንዳነበረት ንኹሉ ተርክበሉ ሰብ ንሳ ጥራሕ እያ። ገዛ ስራሕ ሰራሪሓ ንወለዳ ተንከባኺባ ትምህርታ ተማሂራ ዝተምሃረቶ እናጽንዐት ንኹሉ ትኽእለሉ ሰብ ሰላም ጥራሕ እያ። ሰላም ብትምህርታ ብጣዕሚ ንፍዕቲ ዝኾነት ጓል እያ። ኣብ ክፍላ ተኸታታሊት ሰብ እያ። ሓንቲ መዓልቲ ዋላ ካብ ትምህርታ ተሪፋ ኣይትፈልጥን። ሕድሕድ መዓልቲ እንዳኸደት ትመሃር። ሰላም ምስ ሰባት ብጣዕሚ እያ እትቀራረብ። ምስ ኩሉ ኣብ ከባቢኣ ዝነብር ሰብ ፍቕሪ እያ። ኩሎም እዮም ሕልፊ ዝፈትውዋ። እቶም ዓበይቲ ካብ ምፍታዎም ዝተለዓለ እዚኣ ጓልና እያ እዮም ዝብሉ። ብፍላይ ከኣ ወዲ ዘለዎ ገዛ እንተኾይኑ ወዲ ሓልይዎም እውን እቲ ወዲ ሓዳር እንተ ደኣ ዘይገይሩ እቶም ወለዲ ንሰላም ፍሉይ ምንክብኻብ እዮም ዝገብሩላ። ኣብቲ ዓዲ ካብ ዘለዋ ብጣዕሚ ምልኩዓትን ንሓዳር ዝምረጻን ደቂ ኣንስትዮ እታ ሓንቲ ሰላም እንትትከውን ሰላም ብዕጽፊ ትበልጸን እያ። ብጣዕሚ ምልክዕትን ብኹሉ ነገር ጽፍፍትን እያ። ንዝረኣያ ኩሉ እትስሕቦ እንትትከውን ኩሉ ወዲ ዝምነያ ዓይነት ጓል እያ። ካብቲ ዘለቶ ከባቢ ሓሊፋ ካብ ርሑቕ ዓድታት ናብ ወለዳ ናይ ፍቕሪ ሕቶ ቀሪቡ እዩ። ግን ከኣ ወለዳ ካብ ናታ ፍቓድ ምንም ነገር ክገብሩ ስለ ዘይደልዩ ሰላም ንዝደለየቶ ንኽትምርዖ ፍቓድ ይህብዋ። ወለዳ ሓንቲ እንኮ ጓሎም ከም ባሕቲ ንሳ ጥራሕ ስለ ዝኾነት ኣገዲዶም ናብ ዘይኮነ ሓዳር ከእትውዋ ፍጹም ኣይደልዩን። በዚ ዝተለዓለ ኸኣ ሰላም ኣብ ገዝኣ ሙሉእ ነጻነት ረኺባ እያ እትነብር። ከም ካልኦት ኣብ ናታ ዕድመ ዝተወለዳ ኣብ 9 ወይ ኣብ 10 ዓመታ ሓዳር ኣይገበረትን። ካብቲ ዓዲ ሙሉእ ምስ ሓደ ኣንገሶም ዝተባህለ ወዲ ጽቡቕ ምሕዝነት ፈጢራ፣ ዝበዝሕ ግዜኦም ብሓደ የሕልፉ። መብዛሕትኦም ናይቲ ዓዲ ነበርቲ ንሰላምን ኣንገሶምን ብሓደ እንትርእይዎም፣ ዝኾነ ነገር ከም ዝጀመሩ እንዳገበሩ ይተሓማመዩ። ወለዳ ነዚ ምስ ሰምዑ፣ እዚ ዝሰምዕዎ ንጓሎም እንትሓቱ፣ ሕውነት ከም ዝኾነ ኣረደአቶም። ምንም ኣይበልዋን። ምስ ኣንገሶም ከኣ ምርኻባ ቀጸለት። ኣንገሶም ብጣዕሚ ለባምን መስተውዓልን ሰብ እዩ። ንሰላም ብብዙሕ ነገር እዩ ዝሕግዛ፣ ብዙሕ ነገር የማኽራ። ንሱ እውን ብትምህርቱ ኣመና ንፉዕ ስለ ዝነበረ፣ ብትምህርታ ካብ ዘለቶ ንላዕሊ ንኽትጉብዝ ብሓያል ይሕግዛ። ምርኻቦም እንዳቐጸለ እንትኸይድ፣ ኣንገሶም ንሰላም እናፈተዋ ኸደ። ፍትወት ማለት ናይ ሕውነት ዘይኮነስ፣ ናይ ፍቕሪ ስምዒት ክስምዖ ጀመረ። እዚ ስምዒቱ እዚ ግን ንሰላም ክነግራ ፍጹም ኣይደለየን። ምኽንያቱ እውን ከኣ ሰላም ንኣንገሶም ናይ ሕውነት ስምዒት እምበር ናይ ፍቕሪ ምንም ዓይነት ስምዒት ኣይነበራን። ኣንገሶም እውን እዚ ነገር ኣጸቢቑ ይፈልጥ ብምንባሩ፣ ዝነበሮ ናይ ፍቕሪ ስምዒት ሓቢኡ ብሕውነት ዓይኒ ይቐርባ። ዘለዎ ናይ ፍቕሪ ሕቶ ከየቕረበላ ኸኣ፣ ዘለዎም ሕውነታዊ ፍቕሪ ከይኸስሮ ንኸይረሓሓቑ ኢሉ ንስምዒታ መሪጹ ስቕ በለ። ሰላም ትምህርታ ወዳዲኣ ምስ ወለዳ እንዳነበረት፣ ንሶም ንዝሰርሕዎ እንዳሓገዘት መነባብሮኣ ትቕጽል። ምስ ኣንገሶም እውን ከኣ ቅርርቦም ጽቡቕ እናኾነ ይኸይድ። ኣብዚ መንጎ ዕለታዊ ተግባራ እንትትቅጽል፣ ምስ ሓደ ሮቤል ዝተባህለ ወዲ ተላለየት። ሮቤል ማለት ካብቶም ኣብ ዓዲ ዘለዉ ደቂ ተባዕትዮ ኩሎም ፍልይ ዝበለ ባህርያት ዘለዎ እዩ። ሮቤል ስራሕ ዝበሃል ነገር ናብ ኢዱ ኣሕሊፍዎ ኣይፈልጥን። ብጣዕሚ እዩ ህኩይ። ገንዘብ ካበይ የምጽኦ እንተዘይተፈለጠ ዋላ ግና ከይሰተየ ናብ ገዝኡ ኣትዩ ፍጹም ኣይፈልጥን። መዓልቲ መዓልቲ ኣብ ስዋ ሰጢሙ እዩ ዝውዕል። ካብ እንዳ ሰላም ዓዲ ርሕቕ ዝበለ እዩ ነይሩ መነባብሮኡ። ስዋ ክሰቲ ግና ናብ እንዳ ሰላም ዓዲ ይመጽእ። ሓደ መዓልቲ ሰላም ጀሪካን ሒዛ ናብቲ ማይ ዝመጸሉ ሩባ ወረደት። እቲ እዋን ቀትሪ ስለ ዝነበረ ኣብቲ ሩባ ማንም ሰብ ኣይጸንሓን። እቲ ማይ ናብቲ ጀሪካን ምስ መለአት፣ ዘሽክማ ሰብ ክሳብ ዝመጽእ ክትጸባበ ትጅምር። ኣብዚ መንጎ ሮቤል ናብ እንዳ ስዋ ንምኻድ በቲ ሩባ እንትመጽእ፣ ንሰላም ቅድሚ ሕዚ ርእይዋ ይፈልጥ እዩ። ሽዑ ምስ ረኣያ ግና ካብ ኩሉ ንላዕሊ ደሚቓ ተረኣየቶ። ሓገዝ ከም ዘድልያ ብምግንዛብ ከኣ ባዕሉ ተሸኪሙ ናብ ገዝኣ ወሰደላ። ኣብዚ እዋን ሰላም ሓጎስ ተሰምዓ። ንሱ ስለ ዝሓገዛ ደስ በላ። ብኣጋጣሚ ክኾነ ኢሎም ሰላምን ሮቤልን ድሕሪ እታ መዓልቲ ይራኸቡ እሞ የዕልሉ። ኣብ መንጎ ሰላም ንሮቤል ኣፍቀረቶ። ዝነበራ ፍቕሪ ተራ ዘይኮነስ ሓያል ፍቕሪ እዩ ነይሩ። ሮቤል ብኣንጻሩ ንሰላም ምንም ዓይነት ናይ ፍቕሪ ስምዒት ኣይነበሮን። ግና ኸኣ ብመልሓሱ ጥራሕ የፍቅራ ከም ዝኾነ ፍቕሩ ይገልጸላ። ሮቤል ብዘረባ ብጣዕሚ እዩ ዘእምን። ተዛሪቡ ናይ ምእማን ዓቕሚ ስለ ዘለዎ እዩ ኸኣ መዓልቲ መዓልቲ ናይ መስተ ገንዘብ ዘይስእን። ናብ ዘለዎ ናይ ምዝራብ ዓቕሚ መስተ ተሓዊስዎ፣ ኣብ ልዕሊ ድፍረት ድፍረት እናወሰኸ፣ ሓደ መዓልቲ መሪጹ ንሰላም ናይ መርዓ ሕቶ ኣቕረበላ። ሰላም እውን ብጣዕሚ እንዳተሓጎሰት ብሓሳቡ ከም ዝተሰማምዐት ንወለዳ ግና ንኸፍቅድ ነገረቶ። ወዮ ወዲ ኸኣ ኣብ ሓጺር እዋን ንወለዱ ረኺቡ፣ ብዛዕባ እቲ መርዓ ኩሉ ነገር ኣዕሊሉ ሽማግለ ንኽሰዱ ገበረ። ወለዲ ሰላም መጀመርታ ፍቓደኛ እንተ ደኣ ኮይና ሓተትዋ። ሰላም እውን ንእኡ ጥራሕ ክትምርዖ ከም እትደሊ ምስ ነገረቶም፣ ወለዳ ሰናይ ፍቓዶም ሃብዎም። ነዚ ናይ መርዓ ሓሳብ እዚ ኣብ እዝኒ ኣንገሶም በጽሐ። ኣንገሶም ብዝሰምዖ ነገር ብጣዕሚ እዩ ሓዚኑን ብምዝንግዑ ተጣዒሱን። ንሱ እውን ኣይረፈደን እዩ ብምባል ምቹው ኩነታት ተጸብዩ፣ እቲ ዝስምዖ ነገር ኩሉ ዘርዚሩ ናይ ፍቕሪ ሕቶ ኣቕረበላ። መጀመርታ ሰላም ምስ ሰምዐቶ ቀልዲ ዋላ እኳ እንተመሰላ፣ እንተ ንሱ ግና ናይ ልቡ እዩ ነይሩ። ነዚ ምስ ተረድአት ሰላም ንፍቕራዊ ሕቶ ናይ ኣንገሶም ነጺጋ ምስ ሮቤል ትቕጽል። ሮቤልን ሰላምን ኣብቲ ዝቖረጽዎ መዓልቲ ስነ ስርዓት መርዕኦም ገይሮም ብሓደ ናብ ናቱ ዓዲ ብምኻድ ሓዳሮም ወጺኦም ኣብ ሓደ ምንባር ጀመሩ። ሰላም ንሮቤል ዝነበራ ፍቕሪ መግለጺ ኣልቦ እዩ ነይሩ። ብጣዕሚ እያ ተፍቅሮ። ኩሉ ነገር ክትኮነሉ ኣይትጸልእን። ኣሽንኳይ ንዝተሓተ ነገር ህይወታ ዋላ ኣይትስስዐሉን። እንተ ንሱ ግና ኣብ መስተ ተሰጢሑ እንዳወዓለ ስትይ ውዒሉ ይመጽእ። ሰላም ስለ ዘፍቀረቶ ዝነበሮ ናይ መስተ ጸገም ክትርኢ እንከላ ክልወጥ እዩ ኢላ ሸለል ትብሎ። ካብ ዕለት ናብ ዕለት ከመሓይሽ እዩ እንዳበለት እንትትጽበ፣ እንተ ንሱ ግና ካብ ዝነበሮ እንዳገደዶ ሰካራም ኮይኑ ተረፈ። ንሰላም ይፈትወኪ እየ፣ የፍቅረኪ እየ ይብላ። ግና ኸኣ ካብ ቃላት ዝዘለሉ ኣይነበሩን። ኩሉ ግዘ ብመልሓሱ ይድልላ። ለመጽመጽ ምባል ብጣዕሚ እዩ ዝፈቱ። ኣንገሶም ሰላም ሓዳር ጌራ እንተረኣያ ዋላ ግና ተስፋ ከይቆረጸ ደጋጊሙ ይሓታ። ናይ ሰላም መልሲ ግና ሓንቲ እያ ነይራ። በዓልቲ ሓዳር እየ ግደፈኒ ትብል እያ። ድሕሪ 2 ዓመት ሰላም ቆልዓ ወለደት። እዛ ዝወለደታ ጓል እያ ነይራ። እንተ ሮቤል ግና ተወለደ ኣይተወለደ ምንም ዝግድሾ ዓይነት ኣይነበረን። ከም ቀደሙ ምስታይ ተተሓዞ። ኣብ ገዝኦም ዝብላዕ ዳርጋ የለን። ንሱ እውን ስለ ዘይሰርሕ ምንም ኣታዊ የብሎምን። ብኡ ዝተላዕለ ኸኣ ኣብ ሓዳሮም ጸገም ኣእተዉ። ሓደ መዓልቲ ግና ንኹሉ ዘድንግጽ ክስተት ተፈጸመ። ሰላም ሓዋ ኣጒዳ ካብ እንዳ ጎረቤት ናይ ጸብሒ ጨው ክተምጽእ ነታ ጓላ ኣብቲ ብጣውላ ዝተሰርሐ ዓራት ገዲፋታ ወጸት። ዝደለየቶ ከይረኸበት እናዘረት እንዳሃለወት እቲ ዘብርሐቶ ሓዊ ኣብ ገዛ ነንባዕሉ ክቀጻጸል ይጅምር። ቀስ ብቐስ እናቐሓረ ኸኣ ገዛ ምልእቲ ክትቃጸል ጀመረት። ሰላም ነዚ ምስ ሰምዐት ሒዛቶ ዝነበረት ነገር ደርብያ ናብኡ እንትትከይድ ገዝኣ ብሓዊ ይቃጸል። ንኡ ምስ ረኣየት ብኣውያት መሬት ሓንቲ ገበረታ። ኩሉ እቲ ዓዲ ድማ ነቲ ኣውያት ሰሚዑ ብዘለዎ ተኣኪቡ ነቲ ሓዊ ንምጥፋእ ገሊኡ ማይ ይደፍእ፣ ገሊኡ ሓመድ ይደፍን፣ ገሊኡ ርሑስ ቆጽሊ ገይሩ ከጥፍእ ጫሕ ገርገር ይብል። ሓዊ ግን ንነዊሕ ዝገበረ ዓንድታት ቆላቁል ተናኺሱ ምጥፋእ ኣብይዎም። ክሳብ ልቦም ክትትኮስ ትደሊ ደኺሞም ግና ክኸውን ኣይከኣለን። ሰላም ንጓላ ክተድሕን ናብቲ ማእኸል ሓዊ ክትኣቱ ትጎዪ። መናእሰያት ዓዲ ድማ ኦሮማይ ጓልኪ ካብዚ ሓዊ ክተድሕንያ ኣይትኽእልን ኢኺ። ክሳብ ሕዚ ድማ ብህይወት ክትጸንሕ ኢልኪ ኣይትሕሰቢ። ብፍጹም ብህይወት ክትጸንሕ ኣይትኽእልን እያ እንዳበሉ ንዝሞተት ህፃን ከተውፅኢ ኢልኪ ንህይወትኪ ከይተጥፍእያ እንዳበሉ ንኸይትኣቱ ጽቡቕ ገይሮም ኣጥቢቖም ሓዝዋ። ሮቤል እዚ ኩሉ ፍጻመ ገዝኡን ውላዱን እንዳተቓጸሉ ኣብ እንዳ ስዋ ኣትዩ ስውኡ ክሰቲ ከይሰምዖ ድሕሪ ክንደይ ሰሚዑ ብጉያ መጺኡ ዘስካሕክሕ ፍጻመ ኣብ ገዝኡ ክፍጸም ረኣየ። ሰላም በዓልቲ ገዝኡ ኣይጥዒቲ ኣይጽልልቲ ተቐይራ ናብቲ ነበልባል ሓዊ እንተዘይኣተኹ ኢላ ክትዋጠጦም ርእይዋ ብጉያ ናብኣ ቀረበ። ኩሉ እቲ ኩነታት ድማ ካብቶም ሒዞማ ዝነበሩ ሰሚዕዎ። ጓልካ ኦሮማይ ብህይወት ክትህሉ ኣይትኽእልን እያ። ስለዚ እዚ ሓዊ ይወዳእ እሞ ሬሳ ጓልካ ኣውፂና ንቐብራ፣ ሕዚ ግን ንሰበይትኻ ኣረጋግኣያ በልዎ። ሮቤል ድማ ንሰላም ንስለ ምንባር እዩ ምስኣ ክነብር ወሲኑ ነይሩ እምበር ፍቕሪ ነይርዎ ኣይኮነን ወሊዱላ። የፍቅረኪ እየ እንዳበለ ብመልሓሱ የታልላ ነይሩ። ከምዚ ኢሉ ብስምዒታቱ ተገዚኡ እንዳተጓዓዘ ድማ ዘይሓሰቦ ሰላም ጠኒሳ ክእክባ ከም ዘለዎ ንርእሱ የእሚኑ እዩ ምስኣ ሓዳር መስሪቱ ነይሩ እምበር ፍቕርስ ፍጹም ኣይነበሮን። ሰላም ኣብ ዓይና ድማ ገለ ነገር ተረኣያ። ጓላ ብተኣምር እግዚኣብሔር ከድሕነላ ምዃኑ ኣብ ርእሳ ክመላለሳ ጀመረ። ንኹሎም ነቶም ናብቲ ሓዊ ኣትያ ንህይወታ ንሞት ከይትፈርደላ ኢሎም ኣትሪሮም ሒዞማ ዝነበሩ መናእሰያት ፈንፂሓቶም ናብቲ ማእኸል ሓዊ ኣተወት። ሽዑ ኩሉ እቲ ኣብኡ ተኣኪቡ ዝነበረ ህዝቢ ድማ ብስንባደን ብምግራምን ጠጠው ኢሉ ተዓዘባ። ሮቤል እውን ልክዕ ከምቶም ህዝቢ ሰንቢዱ እዩ ጠጠው ኢሉ። ናብኣ ኸይዱ ክሕግዝ ኣይከኣለን። ኣንገሶም ግና ኣብ ልዕሊ ሰላም ሓቀኛ ስምዒትን ፍቕርን እዩ ነይርዎ። ሮቤል ጠጠው ኢሉ እንዳረኣየ፣ ኣንገሶም ግን ንሰምሃል ንምድሓን ደድሕሪኣ ናብቲ ማእኸል ሓዊ ኣተወ። እታ ህፃን ኣብቲ ንእዲ ደቂሳ እግዚኣብሔር ክከላኸለላ ጸኒሑ ኣብ ማእኸል ሓዊ እንዳሃለወት ወላ ሓንቲ ዘይተንከፋ ሙቐት ጥራሕ ገይሩላ። ድምፂ ብኽያት ገበረት። ሰላም ቆርበታ እንዳተለብለበት ንጓላ ክተድሕን ምስ ኣተወት፣ ጓላ ድማ ኣብ ማእኸል ነበልባል ሓዊ ሓንቲ ከይተተንከፈት ረኣየታ እሞ ብስንባደን ብምግራምን ብቕልጡፍ ንጓላ ንምውፃእ እንዳሓቆፈታ፣ ዋላ ኣንገሶም ልክዕ ከምቲ ናታ ኣተኣታትዋ ደድሕሪኣ ኣትዩ ንሰምሃል ምስ ጓላ ሒዝወን ካብቲ ሓዊ ብሓይሊ እግዚኣብሄር መሰስ ኢሎም ወፁ። ቆርበት ኣካላቶም በቲ ሓዊ ማይ ምዒጉ ተሸማሪሩ ብምንባሩ ብቕልጡፍ ቀዳማይ ረድኤት ንኽግበረሎም ንሕክምና ተጓዮም ከዱ። እታ ህፃን ግና ሓንቲ እኳ ንጣር ሓዊ ከይተንከፋ ካብቲ ነበልባል ዝኾነ እሳት ሓዊ ኣይኮነን ዝኾነ ከይተንከፈካ ብህይወት ክትድሕንሲ ሓንቲ ደቂቕ ጸኒሕካ ብህይወት ክትምለሰሉ ዘይትኽእል ምዃኑ ነዛ ህፃን ከመይ ገይሩ ከይተንከፋ ዘገርም ተኣምር ምሕረት ናይ እግዚኣብሄር ተፈጢሩ ብግብሪ ሪኦም ዓዲ ብዓዱ ተገረመ። ሮቤል ድማ ብዝገበሮ ግብሩ ሕፍረት ተኸደነ። ኩሎም እቶም ዓዲ እግዚኣብሄር ንንጹሓን ኣሕሊፉ ከም ዘይህቦም ካብቲ ክፉእ ዝበሃል ድማ ከድሕኖም ከም ዝኽእል ተምሃሩ። ሰላምን ኣንገሶምን ሕክምና ኣትዮም ዘድሊ ሕክምና ተገይሩሎም ካብ ሕክምና ምስ ወፁ ሰላም ንሮቤል ብዘይኮነ ዘረባ ምስኡ ተፈላለያ። ህይወታ ምስ ኣንገሶም ንኽተሕልፎ ወሰነት። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ኣብ ናይ ኮመንት መፅሓፊ ቦታ ሓሳብ ርእይቶኹም ግደፉልና። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ ነዚ ዛንታ ላይክ፣ ሼር ምግባር ኣይትሕመቑ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።